መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓንሳብ ብዛዕባ እቲ ቀታሊ ናይ ዮሴፍ ክዛረብ ይደሊ። ብጀካ ንሱ ግን ከዓኒ ኣብዚ ሕጂ ሓድሽ ከዓኒ ካልእ ቆልዓ ጠፊኡ ኣሎ፣ መንእሰይ ማለት እዩ። ኣብዚ ከባቢ የና ሰሚዕኹም እንተኾይንኩም፣ ኤርትራዊ እዩ ዝመስል፣ ግን ርግጸኛ ኣይኮንኩን ኣነ። ኣብ ከባቢ የና ሓደ ቆልዓ፣ ሓደ መንእሰይ ጠፊኡ ኣሎ። ሕጂ ከዓኒ ሓድሽ ማለት እዩ እዚ። እዚ ቀታሊ ናይ ዮሴፍ ከን እንታይ ይበሃል ኣሎ ብዛዕባኡ እንድሕር ኢልና፣ ብጣዕሚ፣ ብጣዕሚ ዘሰንብድ እዩ። ካልኣይ ሞቱ እዩ ኮይኑ እዩ ዝስምዓካ፣ ነቲኣ ኣደ ብሕልፊ። እዚ ኸዓ እንታይ እዩ? እቲ ቆልዓ፣ እቲኦም መንግስቲ እንታይ ኢሎሞ? ሓድሽ ኣይደንቲቲ ክወሃብ ኣለዎ እሞ፣ ኣብ ካልእ ከባቢ ክቕመጥ ኣለዎ ምስ ስድራ ቤቱ፣ ኣብ ካልእ ትምህርቲ፣ ኣብ ካልእ ኣውራጃ፣ ቡንደስላንድ ማለት እዩ፣ ያ። ሕጂ ከምኡ ምስ በልዎ ከዓኒ፣ ኣብ ናቱ ቲክቶክ ፕሮፋይል ከም ድላዩ ይዕንድር ኣሎ። ይዕንድር ኣሎ ክብል ከለኹ ከዓኒ ብዛዕባ ወላ ሓደ ከም ዘየጣዓሶ ስኒ ከምዚ ዝተፈላለየ፣ ከምዚ እቲ ጉዳይ ስኒ ከምዚ የቃልሎ ኣሎ ማለት እዩ። ንሰብ ወዲ 14 ዓመት ቀቲሉ ስኒ፣ እዚ ወዲ 12 እዩ እሱ ንባዕሉ፣ በቃ፣ መስሓቅ፣ ይስሕቀሉ ኣሎ እቲ ጉዳይ ማለት እዩ። ብጣዕሚ እዩ ዘሰንብድ። ብዙሓት ሰባት ይዛረብሉ ኣለዉ። ሓበሻ ክዛረብሉ ኣይረኣኹን። ጸዓዱ ድዮም፣ ኣፍሪቃውያን ድዮም፣ ገለ እዚ ነገር ይቃወምዎ ኣለዉ። በቃ እዚ ቆልዓ እዚ ጥዑይ ኣይኮነን፣ መቕጻዕቲ ክቕበል ኣለዎ። ኣየጣዕሶን ከማን ማለት ስኒ ደስ ደስ ኢልዎ ከማን። ጸጸኒሑ ኣብቲ ናቱ ቲክቶክ ፕሮፋይል ኣለዎ፣ ሓድሽ እዩ ከምቲ ዝርድኣኒ። በቃ ናይ ቀተልቲ ኣብ ፊልም ዝፈልጦም ሲሪየል ኪለር ከምዚ በብሓደ ሰብ ዝቐትሉ ተሓቢኦም ናይ ከምኦም ስእሊ እንዳገበረ፣ በቃ እቲ ነገር ስኒ ከምዚ ያ መሊሱ ስኒ ደስ ከም ዝበሎ ጽቡቕ ከም ዝሰርሐ ዓይነት የቕርቦ ኣሎ ናብቲ ሜድያ ማለት እዩ። ሕጂ እቲ ዝገርም ነገር ግን ናቱ ፕሮፋይል ከማን ክትነግሮም፣ ነቲ ህዝቢ ክትነግር ኣይፍቀደልካን እዩ። ብዛዕባኡ ሕጂ እንዳተዛረብኩ ክዛረብ ይፍቀደለይ እዩ። ናቱ ፕሮፋይል ግን ኣብዚ ክልጥፈልኩም ኣይፍቀደለይን እዩ። ስለምንታይ? ፕሮቴክሽን ቆልዓ ስለ ዝኾነ፣ መታን እቲ ሰብ መሊሱ ከይሸዶ፣ እቲ ሰብ ከኣ ባዕሉ ፍርዲ ወሲዱ ከይቀትሎ። ሕጂ ንዓና ንሕብረተሰብና ኣገዳሲ እንታይ እዩ? እዚ ቆልዓ እዚ ኣሎ ገና፣ ገና ከዓኒ ጽቡቕ ከም ዝሰርሐ እዩ ዝርድኦ ዘሎ። ድማ ኣብ ዝኾነ ትምህርቲ ኣብ ካልእ ጀርመን ይመሃር ኣሎ ማለት እዩ። ኣብ ካልእ ከተማ። ስለዚ መን ከም ዝኾነ ካብ ዘይፈለጥና ኸዓ ኩላትና ኣብ ዘዘለናዮ ንደቅና ክንጥንቀቐሎም ኣለና። እሱ በቃ፣ ናይ ከምኦም ኣብ ፊልም ዝረኣዮም በብሓደ ሰብ ዝቐትሉ ተሓቢኦም እዩ ዘምጽእ ዘሎ። እቲ ምቅታል ከዓኒ፣ እቲ ዘሕዝነካ ኸዓ ምቕታል ጥራይ ኣይነበረን። ነዚ ቆልዓ ብደንቢ እንታይ እሞ፣ ሂንግሪኽተት ይበሃል ብጀርመን። ማለተስ እቲ ቀቲልዎ ጥራይ ኣይኮነ፣ ሓራሪድዎ እዩ ነቲ ቆልዓ ከምቲ ዝብልዎ ዘለዉ። ብጣዕሚ ያ ክሩል፣ ግራውሳም፣ ዘሰንብደካ ኣቀታትላ እዩ ነይሩ። እዚ ኸዓ ኮነ ኢሉ ነዊሕ ፕሮግራም ዝገበረሉ ነይሩ እዩ። ኣብ ነዊሕ ገይሩ እዩ እቲ መዲብዎ ነይሩ። ከምዚ ሃንደበት ስለ ዝተበኣሱ ይነበረን። ኮነ ኢሉ ከዓኒ እዩ ናብኡ ጸዊዕዎ። ኮነ ኢሉ ከዓኒ ቆጸራ ዘይነበሮ ነቲ ቆልዓ፣ ነቲ ወድና ማለት እዩ፣ ዮሴፍ፣ ቆጸራ ኣለካ ኢሎሞ ማለት እዩ። ኮነ ኢሉ። በይኑ ድዩ ገይርዎ ኣይገበሮን ክሳብ ሕጂ ልክዕ 100 ካብ 100 ክትብሎ ኣይትኽእልን ኢኻ። ኣነ ከምዚ እንድዒ ምናልባት ከማን ካልእ ሰብ በርኪ ቀሊል ኣይገበሮን። እቲ ኣቀታትላስ ቀሊል ኣይነበረን። ወዲ 14 ንወዲ 12ስ ከመይ ገይሩ እዩ ኸ ዘየሕምቆ? ምሽ ኣለኩም? ግን እንድዒ እዝን እዝን ክትብል ኣይትኽእልን ኢኻ። ኮይኑ እንድዩ ንዓይ ኣገዳሲ ግን እንታይ እዩ? ኣብ ዘዘለናዮ ክንጥንቀቕ ኣለና። ከምዚ ዝብለኩም ዘለኹ ኣበየናይ ትምህርቲ ስለ ወይ ኣበየናይ ከባቢ ኣሎ እዚ ቆልዓ ምስ ደቅና ከማን ይህሉ፣ ተረዲእኹምኒ? እቲኦም ሰባት ዝቃወምዎ ዘለዉ ኸዓ እዚ ቆልዓ እዚ ክቕጻዕ ኣለዎ። እሱ ሕጂ ኮነ ኢሉ ወዲ 12 ዓመት ስለ ዝኾንኩስ ሽትራፍምንዲግ ኣይኮንኩን። ብመንግስትስ ክቕጻዕ ኣይክእልን እየ። ብቤት ፍርዲ ካብ 14 እዩ ዝብል። ኦንድ፣ እቲ 14 ከማን ዩግንድ፣ እዚ ከማን ክሳይ እዩ። ማለት ከም ዓቢ ሰብ ኣይኮንካን ሽዑ ከማን ትቑጽር። ሶ እቲ ኣገዳሲ ንዓና ንደቅና ክንጥንቀቐሎም እዩ። እዚኣ ጸጸኒሐ ክብለኩም ኣለኒ። And ድሕሪ 3 ክሳብ 4 ዓመት፣ ድሕሪ 2 ዓመት፣ ድሕሪ ዓመት ከ እዚ ቆልዓ ክግቡዝ እዩ። ሕጂ 12 ኮይኑ ንወዲ 14 ክቐትል ዝኸኣለስ ጽንሕ ኢሉ ከዓ ንዓበይቲ ከማን ክቐትል ይኽእል እዩ። ወይ ብዘይ ጸገም ንኻልኦት ቆለውዕ ክቐትል ይኽእል እዩ። ስለዚ እቲ ዝገርመካ ከዓኒ እንታይ ድዩ፣ የሕዋተይ፣ ኣብ ከምዚ ከዓ ትሪኦ ሕጊ ኣሎ ምሽ? ቅድሚ ሕጂ ኣምፅአ ነይረ ናይ ሓደ ዓረብ እያ፣ ኣብ ትምህርቱ ብኻራ ገለ ዝገበረ። ንዕኡ ፕሳይካትሪ ክንእትዎ ኢና ኢሎም ኣብ ፕሳይካትሪ ከም ዝእትውዎ ኣብ ኩሉ ሜድያ ተዘርጊሑ ነይሩ። እዚ ናይ ጥዕና ኣካይዳ ኣይኮነን። ኣብ ፕሳይካትሪ ኣብዚኦም ናይ እምሮ ሕማም ዘለዎም ንእትዎ ኢና ኢሎም። ከምኡ ከዓ ካልኦት ይፈልጥ እየ፣ ክንደይ ኬስስ ኣሎ ኣብ ጀርመን፣ ኣብ ፕሳይካትሪ ዘእትውዎም እያ። ኣንኳይ ቀቲልካ ንሰብ ስኒ፣ ንሰብ ከማን ብኻራ እንድሕር ተንኪፍካ፣ ተረዲኹምኒ? ቆልዓ እንድሕር ኮይኑ ከማን ኣብ ፕሳይካትሪ የእትውዎ እዮም፣ ተረዲኹምኒ? ነዚ ቆልዓ ግን በቃ ኣይደንቲቲ ቀይርና፣ ኣብ ካልእ ከባቢ ክቕመጥ እዩ፣ እቲ ህይወቱስ ከምቲ ዝነበሮ ክቕፅል እዩ። ሕጂ ኣብ ከምዚኻ ከዓ ትሪኦ እቲ ቅንዕና ከምዘየለ ወይ እቲ ሕጊ ኣብ እቲ ማዕርነት ኣብ ወረቐት ጥራይ ምዃኑ፣ ተረዲኹምኒ? ስለዚ እቲ መሰል ንኹላትካ ሓደ ይግባኣካ ማለት ኣይኮነን። ኣሎ ኣነ ዝሰማዕኽዎ ባዕለይ፣ ሓተቱኒ፣ ተሓባበርና ዝበሉኒ፣ ኤርትራዊ ኣብ ማእኸል ጀርመን፣ ብወዲ 10 ዓመት ከሎ ክሰርቕ ተረኺቡ ኣብ ሱፐርማርኬት። ሕጂ ኸ ኣበይ ኣሎ በሉኒ? ኣብ ፕሳይካትሪ ኣሎ። ድሕሪ 10 ዓመት ገይሩ ተዓጽዩ ተኣሲሩ ኣሎ። ወዲ 10 ዓመት። እዚ ንባዕሉ ገበን እዩ። ድማ ከዓኒ፣ ማስቲካ ድዩ ገለ ስለ ዝሰረቐ። እንታይ ስርቂ ስኒ ምስ ምቕታል እንታይ ዘወዳድር ኣሎ? ተረዲኹምኒ? ክሳብ ሕጂ ከምቲ ዝርድኣኒ ዓሚ ገሊኦም ሓቲቶምኒ፣ ዓሚ ሓጋይ እየ ሰሚዐ ብዛዕባ እዚ ኬስ። ትፈልጥዎ እንድሕር ኮንኩም ንገሩኒ ብታሕቲ። ድሕሪኡ ደሃይ የብለይ ናይቲኦም ገዛ። ግን፣ ወዲ 10 ዓመት ከሎ ኣሲሮሞ ኣብ ፕሳይካትሪ እትዮሞ፣ ክሳብ ሕጂ ፕሳይካትሪ ኣሎ። ኣውፁኒ በጃኹም እዩ ዝብል። ኣብኡ ኸ ከኒና ንከኒና መርፍእ ንመርፍእ ይገብርዎ ማለት እዩ መብዛሕትኡ ግዜ። ተረዲኹምኒ? እዚ እዩ እቲ ማዕርነት። መሰል፣ መሰል፣ ብኸመይ ከዓ ክንጥንቀቕ ኣለና። ስቕ ኢልና መሰለዩ፣ መሰለዩ ክንብል የብልናን። ወይ ስቕ ኢልና ንደቂ ዓድና ኣብ ብዘይጠቅም ክንከሶም የብልናን በሃሊት እየ ኣነ። ብርከ ጽባሕ ንኮ ንዓኻ ከጣዕሰካ እዩ። እቲ ወዲ ዓድና ልክዕ ከምቲ ኖርማል ሰብ ኣይፍረድን እዩ። ብዙሕ ግዜ ዝኸበደ ፍርዲ እዩ ዝመጾ። ብኡ ገይሮም በቃ የሕቑቑኻ እዮም። ተረዲኹምኒ? ቅድሚ ሕጂ ናይ ኔልስን ኣምፅአ፣ ኔልስን ወዲ ኮንጎ። እሱ እንታይ ገይሩ? ወላ ሓደ ኣይገበረን። ኣብ ጥርሑ ዝነበረ ገዛውቲ ኣብኡ ስለ ዝነበረ ሽዑ እቲኦም ፖሊስ ሒዞሞ፣ ብኡ ገይሮም ከዓኒ ኣብ ቤት ማእሰርቲ እትዮሞ። እዚ ሓንቲ ሰበይቲ ጸዊዓትሉ ፖሊስ፣ "ኣብዚ ከባቢ ስኒ ኣይፍቀድን እዩ፣ እዚ ፕራይቨት ቦታ እዩ" ኢላ፣ ዘይከውን መሬት፣ ዘይከውን ገዛ ስለ ዝኣተወ። እሱ ከዓኒ ድሕሪ ትምህርቲ ገለ ሰልችዎ፣ ስቕ ኢሉ ኮለል ኢሉ፣ ናይ ፕራይቨት መሬት ረጊጽካ ኢላ ናብ ቤት ማእሰርቲ እትያቶ። ፖሊስ ወሲዶሞ። ንስድራ ቤቱ ከይነገሩ፣ ንስድራ ቤቱ ከየፍለጡ ቤት ማእሰርቲ ከም ዘሎ። ኣብኡ ምስ ኣተወ ኸኒ፣ ኣብኡ ሾኮላደ ሰሪቕካ ኣብቲ ቤት ማእሰርቲ ኢሎም ከዓኒ፣ ከምዚ ናይ ሾኮላደ ናይቲኦም ካልኦት ናይ ኩላትካ ዱካን ድዩ ነይሩ ገለ whatever ብዘየገድስ ግን ኣብኡ ከዓ ቀጥቂጦም፣ ቀጥቂጦም ክሳብ ዝቕተል በቃ መይቱ ሓቂቑ እሱ ከዓኒ። ኣቦኡ ኣብ መንጎ በጺሕዎ ነይሩ፣ በጺሕዎ ነይሩ ቅድሚ ምቕታሎም በጺሕዎ ነይሩ። ገለ መሲሉ ከም ዝተሃረመ ስኒ ርኡይ ነይሩ። ኣቦኡ ግን ከዓ ተጋግብቲ ግዜ እቲ ገለ ክገብር ነይሩ ቀልጢፉ። ወላ ሓደ ኣይገበረን፣ ብኣ ገይሩ ከዓኒ ጠፊኡ። ቀቲሎሞ። ኣብዚ ናተይ ዩቲዩብ ኣምፅዮ ነይረ። ወዲ 14 ዓመት እዩ እሱ ከማን። ቀቲሎሞ። ኣብዚ ኣለኩም፣ ኣብዚ ኒውስ ፕሌይሊስት ዝብል። ስለዚ እዚኦም ከም ጸሊም ወይ ወጻእተኛ ብዘይጠቅም ሸኮላደ ሰሪቕካ ኢልካ ኣብ ቤት ማእሰርቲ ኣብ ፕሳይካትሪ ትኣቱ። እዚ ኸዓ ብዓቢኡ ቆልዓ ዝቐተለስ ኣብ ካልእ ትምህርቲ የእትዮም፣ ካልእ ኣይደንቲቲ ሂቦም፣ ገና ኸዓ ኣብ ቲክቶክ ይዕንድር ኣሎ። ከምዚ ናይ ጀጋኑ ስራሕ ዝሰርሐ፣ በርከ ጽልኢ ኣለዎ እዚ ቆልዓ፣ ጭው ዝበለ ጽልኢ ኣለዎ። እዚ ጽልኢ ኸ ካብ ምንታይ ተበጊሱ ናይዚ ቆልዓ? ካብ ስድራ ቤቱ ክኸውን ኣለዎ። ሓደ ቆልዓ ሱቕ ኢሉ ንጸሊም ክጸልእ ኣይክእልን እዩ። ብተፈጥሮ ቆለውዕ ወላ ሓደ ጽልኢ ይፈልጡን እዮም። ትፈልጡ? ስለዚ እቲኦም ስድራ ቤቱ ብጣዕሚ፣ ብጣዕሚ ኣኽረርቲ ጸለእቲ ወጻእተኛታትን ጸለምትን እዮም። ድማ ካልእ ሓደ ነገር ዘሎ ኸዓ ኣሕዋተይ፣ ኣብ ገሊኡ ከባቢ እስኻ እንድሕር ተበዲልካ፣ ኩላቶም ነንሕድሕዶም ስለ ዝፋለጡ፣ እስኻ ብጻዕዳ እንድሕር ተበዲልካ፣ እዚ ኸማን ርኢና ኢና፣ ኣብ ክንደይ ክስታይ ኣሎ። እንድሕር ንስኻ ከም ጻዕዳ ተበዲልካ፣ ነንሕዶም ስለ ዝፋለጡ፣ ነንሕዶም ከኣኒ የሕሊፎም ኣይወሃቡን እዮም። ተረዲኹምኒ? ሕጂ ንኣብነት እቲ ቀታሊኻ ወዲ ዓርኩ ነቲ ፈራዲ እንድሕር ኮይኑስ፣ ከመይ ገይሩ እዩ ንወዲ ዓርኩ ከቢድ ዝፈርዶ? ንኣብነት፣ ዝምድና ኣለዎም ነንሕዶም። ብሕልፊ ኣብዚ ንኣሽቱ ከተማታት ድዩ ወይ ገጠራት ገለ፣ ከም ናይ ዓድና እዩ። ነንሕዶም ዝምድና ድዩ፣ ሕውነት ድዩ፣ ምሕዝነት ድዩ ኣለዎም። እዚ ኸማን ኣብ ካልእ ኬስስ፣ ክንደይ ኬስስ ክብለኩም ምኸኣልኩ፣ ሕጂ እዚ ቪድዮ መናውሒ ከይኮነና እምበር፣ ዝረኣይዎ እዩ። ሽዑ እቲ ሰብ ከማን ልክዕ ክፈርድ ኣይክእልን እዩ። እቲ ዝግብኦ ነቲ ገበነኛ ክፈርዶ ኣይክእልን እዩ። በርከ በቲ ዝምድና ድዩ፣ በቲ ክስታይ ድዩ? ተረዲኹምኒ? ክሽፍነሉ እዩ ወይ ብቐሊሉ ቀሊል መቕጻዕቲ ጥራይ እዩ ዝህቦ። እዚ ክንፈልጦ ኣለና። ስለዚ ደቅና ንጠንቀቐሎም። ኤጌን ከምኡ ክብለኩም ኣለኒ። ኣብ ዘዘለናዮ ስቕ ኢልና ሸለል ኣይንበሎ። ኣብዚ ከባቢየይ ደሓን እዩ ዝበሃል ነገር የለን ኣብዚ እዋን እዚ። ክንደይ ጸለእቲ ከኣኒ ብደንቢ ኣለዉ ኣብዚ ሃገር ማለት እዩ። ኣለዉ። ርኡይ ኣይኮነን፣ ግን እኹላት ኣለዉ። ተረዲኹምኒ? ንመን እዮም ከ ዝትንክፉ? ነቲ ዝደኸመ ኣካል። ዝደኸመ ኣካል ከኣ ኩሉ ግዜ ቆልዓ እዩ ኣብ ሓደ ሕብረተሰብ። ሕጂ እዚ መንእሰይ ከማን ጠፊኡ ኣሎ፣ መስኪናይ። ኤርትራዊ እዩ ዝመስል፣ ሓበሻ እዩ ዝመስል፣ I don't know። ኣብ የና ዝሰማዕኹሞ ንገሩና። ወዲ ዓድና ድዩ ወይ ትፈልጥዎ ዲኹም? ኣብ የና ጠፊኡ ኣሎ፣ ይድለይ ኣሎ። ኣብኡ ኸማን መዓት ክፉእ ኮመንት ኢኻ ትርኢ። ክላእ እዚ ክሪሚናል እዩ ነይሩ፣ ብኡ ገይሩ ይጥፋእ ዶ ገለ ዶ እንድዒ። ኣይ ናይ ምስቲኦም ሓደ ክሪሚናል ግሩፕ እዩ ነይሩ። ኣብቲ ኮመንት ብዙሕ ክፉእ ኢኻ ተንብብ ብዛዕባ እቲ ቆልዓ። ክሪሚናል ይኹን ኣይኹን ክጠፍእ ግን ኣይግብኦን እዩ። ምሽቶ ወዲ ሰብ እዩ እሱ ኸማን። ያ ድማ መንእሰይ እዩ፣ ጌጋ መገዲ ሒዙ ነይሩ ክኸውን ይኽእል እዩ። እዚ ፋየር ኤጅ ሓደገኛ እዩ ኣሕዋተይ። ንክትሕዞም ከቢድ እዩ። ብኸምኡ እየ ከዓኒ ብህድኣትን ብዓቕልን ብፍቕርን ክንዕብዮም ኣለና። እዚ ብጎነጽ እንድሕር ዕቢኻዮም፣ ጽባሕ ንግሆ እስኻ ኢኻ ክትጉነጽ። እዚኣ ፍለጥ። ኣብዚ ዓዲ ድማ ኣብዚ ዘይከውን መገዲ እዮም ዝሕዙ። ኣብ ዘይከውን ክሪሚናል ንባዕሎም ክኾኑ እዮም። ኣብዚ ዓዲ ከምኡ እዩ። በርከ ብፍቕሪ ብሰላም እንድሕር ዘይዓበየ ብዙሕ ብዙሕ ትብድሎ ኣለኻ እስኻ። ኣብዚ ዓዲ ከምኡ ኣይሰርሕን እዩ። ከም ናይ ዓድና ጨኪንካ ንቆልዓ ኣትሪርካ ክትሕዞ ኣይትኽእልን ኢኻ። ከም መሓዛኻ፣ ከም ሓውኻ፣ ከም ወድኻ፣ ከም ኩሉ ኮይንካ ክትሕዞ ክትፍትን ኣለካ። በርከ ኣብቲ ደገ ከማን ንዕኦም ብዙሕ ብድሆ እዩ ዘጓንፎም። ብዙሕ ቻለንጅስ ኣለዎም። ብዙሕ ዘይርድኣና ናይ ኣይደንቲቲ ፕሮብሌም ኣለዎም እቲኦም ደቅና ኣብዚ። በርከ ንሳቶም ሙሉእ ካብ ሙሉእ ከዓኒ ከምቲ ንዓኻ ኤርትራዊ ምዃንካ ዝስምዓካ ከምኡ ኣይስምዖምን እዩ ንዕኦም መሳኪን። ከምዚ ቅልውላው ኣለዎም፣ ተረዲኹምኒ? እሱ ከዓኒ መሊሱ መኣስ እዩ ዝገዶም? እቲኦም ሰባት እንድሕር ከም ገለ ተንኪፎሞም፣ ጽቡቕ ክስታይ ይገብሮም እዩ። መሊሱ ዝያዳ እዩ ዝጎድኦም ነቲኦም ኣብዚ ዝተወለዱ። ወይ ኣይደንቲቲ ናቶም፣ መንነት ናቶም ከምዚ ብደንቢ እንድሕር ዘይርድኦም ኮይኑ ሓደገኛ እዩ። ተረዲኹምኒ? ሶ ፕሊዝ እንድዒ፣ በጃኹም እዚኣ ሼር በልዋ። ድማ ከም ኮሚዩኒቲ እንታይ ኢና ክንገብር ናይ ዮሴፍ? ነዚ ቆልዓ እዚ ስኒ ከመይ ጌርካ ጠጠው ክተብሎ ትኽእል? እቲኣ ኣደ፣ ርክብ ዘለኩም ኣተባብዕዋ ኣንጻር እዚ ቆልዓ ገለ ክትገብር ብቤት ፍርዲ፣ ያ፣ እቲ ናቱ ክንደይ ጸለምቲ፣ ክንደይ ጸዓዱ ብዛዕባ እዚ ቆልዓ እዚ ዝቐተሎ ይምጹ ኣለዎም። እዚ ስኒ ክእሰር ይግብኦ እዩ፣ ብሳይካትሪ ክኣቱ ይግብኦ እዩ። በርከ ብሕጂ ኸማን ጠጠው ኣይብልን እዩ ይበሃል ኣሎ። ነቲኣ ኣደ ኸማን ከምኡ ክትርኢ ስኒ ካልእ ኣይሞት እዩ። ስለዚ እቲኦም ጥቓኣ ዘለኹም፣ ኣምሓሩ ዲኹም፣ ኤርትራውያን ዲኹም፣ ፕሊስ ሓግዝዋ ኢኹም። ኣነ ከም ዝርድኣኒ ኣምሓርኛ ጥራይ እያ ትዛረብ፣ ጀርመን ብዙሕ ኣይትዛረብን እያ። መሓዛይ ቴሌፎን ኣለዋ። መሓዛይ ንባዕላ ኣብቲ ቀብሪ ከይዳ ነይራ። ብጣዕሚ ብዙሓት፣ ያ፣ ሓበሻ መጺኦም ነይሮም፣ ኢትዮጵያውያን፣ ኤርትራውያን። እሱ ደስ ዝብል ነይሩ። ከምኡ ግን ከኣ ድሕሪ ቀብሪ ኣብ ጎናኣ ኩላትና ክንከውን ኣለና በሃሊት እየ። ፕሊስ ሓግዝዋ ኢኹም፣ ኣተባብዕዋ። ኣንጻር እዚ መንእሰይ ክትቃለስ፣ እሳ ጥራይ ከኣ እያ ክትከሶ ትኽእል። ንሕና ከም ሕብረተሰብ ነቲ ቆልዓ ብዙሕ ክንከሶ ንኽእል ኢና፣ ግን ክንቃወም ንኽእል ኢና። ሼር እንዳበልና፣ ነቲ ሰብ እንዳፍለጥና፣ ካብ ኩሉ ከኣ ካልኣይ ቆልዓ ከምኡ ከይትንክፍ፣ ፕሊስ። በርከ እዚኦም ሲሪየን ኪላ፣ መብዛሕትኡ ግዜ ከኣ ሓደ ክትፈልጥ ዘለካ፣ እዚኦም ሲሪየን ኪላ፣ ንኣብነት ገሊኦም ጸሊም ጸጉረን ኣንስቲ ጥራይ ይቐትሉ። ገሊኦም ብሎንድ ዝኾና ጥራይ፣ ከምኡ እዩ ኣብ ሓንጎሎም። መብዛሕትኡ ግዜ ሓደ ዓይነት ሰብ እዮም ክቐትሉ ዝደልዩ። እዚ ቆልዓ እዚ ከዓ ወድና ጸሊም ቀቲሉ ኣሎ፣ ካልእ ጸሊም እንተ ከምኡ ገይሩስ ንኸምኦም ዓይነት ሰብ እዩ። በርካ ኣብቲ ናቱ ፔጅ ከማን እንታይ ራሲስት ከም ዝኾነ ኣብኡ ትሪኡ ኢኻ። እዚ ኩሉ ናይዚኦም ሞንስታ፣ ናይዚ ከቢድ ፊልም ነንሕድካ ትቀታተል ወይ ዝቐትሉ ከምዚ ክራይም ዝገብሩ ፊልም ኣሎ ምሽ ያ፣ ናይ ከምኦም ሰባት እዩ ኣብቲ ናቱ ፔጅ ተለጢፉ ዘሎ። እንታይ እዚ መልእኽቲ ዝሓድገልካ? ኣነ ዝገበርኮስ ናይ ጀጋኑ ስራሕ እየ ዝሰሪሐ፣ ከምዚ እዚኦም ኣብዚ ኤክሽን ፊልም፣ ኣብዚ ናይ ክራይም ፊልም ከምኦም ጅግና እየ ኢሉ እዩ መልእኽቲ ዝሰደልና ዘሎ። ብሕጂ ከዓ ገና ቅሩብ እየ ማለት እዩ። ካልእ ወላ ሓደ። ብጣዕሚ እዩ ዝገርም ከማን ስድራ ቤቱ ስቕ ምባሎም። እቲኦም ስድራ ቤት ከዓ ኣይርእይዎን እዮም፣ ሙሉእ ዓለም እንዳተቃወሞ። እቲኦም ስድራ ቤት ካብኡ ከምኡ ከይኮኑ ኣይተርፉን እዮም። ከምኡ ከይኮኑ ኣይተርፉን እዮም። ብርክ እቲኦም ስድራ ቤት ስቕ ምባሎም ከማን ዓቢ መልእኽቲ እዩ ንዓይ። ተረዲኹምኒ? እምበርከስ ንበይኑ ዶ ቀቲልዎ ይኾን? እምበርከ ሓገዝ ካልእ ኸ ነይርዎ ዶ ኾን? እዚ ክንፈልጦ ንኽእል ኢና፣ ግን ብዘየገድስ እቲ መቕጻዕቲ ክረክብ ኣለዎ እዚ ቆልዓ። Thank you። ሰሰናዩ ትምነየልኩም። ጽቡቕ ናይዚ ዝጠፍአ ቆልዓ ከዓ ይስምዓና። Thank you።